ሰላም ብሩኻት ወለዲ ከመይ ኣምሲኹም ጥቅሲን መዝሙርን ይዝና መጺና ኣለና ተባረኹ መዝሙረ ዳዊት ምዕራፍ 139 ጥቅሲ 5 ብድህሪትን ብቅድሚትን ከቢብካኒ ኢድካውን አንበርካለይ ጋላትያ ምዕራፍ 5 ጥቅሲ 22 እቲ ፍረ መንፈስ ግና ፍቕሪ ሓጎስ ኣቕሊ ዕድቂ ለውሃት ህያውነት ይኣፍርኒ ምባል እዩ ኢዮብ 42:2-3 ኩሉ ከም ትኽእልነት ዝመደብካዮ ዝኽእለልካ ከም ዘይልቦን እፈልጥ ኣለኹ ብዘይ ፍልጠት ነቲ ምኽሪ ዘጸልምቶመን እዩ ስለዚ ኣነ ነቲ ዘስተውዓልክዎ ንዓይ እምበዛ እፈልጥ ኣለኹ መዝሙር ዳዊት 34 እግዚአብሔር አቡ ዝውከል ሰብ ብፁዕ እዩ ምሳሌ 1:10 ወደዬ ሓትያን እንተሓበብሉኻ ሓራይ ከይትብል እዮም መዝሙር ዳዊት 9:1 ብምሉ ልበይ ንእግዚአብሔር ከመስግኖ ኩሉ ተኣምራትካ ክነግር እየ ቀዳማይ ዮሐንስ 19 ንሱ ቀደም ኣፍኪሩና እዩ እሞ ንሕና እውን ነፍክሮ ትንቢት ኢሳይያስ 12:2 እግዚአብሔር አምላክ ሲመድኃኔ እዩ እእመን አይፍርህን ደማ እየ እግዚአብሔር አምላክ ኃይለየን መዝሙረየን እዩ እሞ ነሱ መድኃኔ ኮነ ወእግዚአብሔር ኣብ ማእከል ኣሕዛብ ክመስግነካየ ንስምካ ክዝምረሉየ መዝሙር ዳዊት 18:49 ድሌትኩም ዘበለ ብጸሎትን ልማኖን ምስናይ ምስጋና በአምላኽ ይፈለጥ በር በገለክዋ አይተጨነቁ ፊልጵ 4:6 መዝሙር ዳዊት 18:31 ብዘይ እግዚአብሔር እሞ መን እዩ ኣምላኽ ብዘይ ኣምላኽናኸ መን እዩ ክውሒ ሕይወት ካቦያ ትፍልፍልሞ ልዕሊ ኩሉ ንልበኻ ሓልዎ ፍጡራቱ ኢናሞን ተቲ ኣምላኽ ክንመላልሰሉ ኢሉ ቀደም ዝዳልዎ ሰናይ ግብሪ ብክርስቶስ ኢየሱስ ተፈጢርና ኢና ኤፌሶን 2:10 መዝሙር ዳዊት ምዕራፍ 18:1 መዝሙር ዳዊት ምዕራፍ 8:1 ኦ እግዚአብሔር ጎይታና ኣታ ንግርምኻ ኣብ ሰማያት ዝተኻልካዮ ኣብ ምድሪ ይኾን ስምካ ክንደይ ግሩም እዩ نفسي
ባንዳህ በላ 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 Bella